ጽቡቅ ነክ? ደህና ነኝ። እሞ አንተ ከመይ ነክ? ግን ጓላችንስ ጽቡቅ ነች? ልጃችሁም ደህና ነች? ጓላችን። በጣም ነው የቀናችው። ዋ፣ ኣታ በበትር መቐመጫዋ ጠፍጠፍ ኣብለክ። ጓል ብጣዕሚ ቀሊላ ይብለና ኣሎ። ኣረ እንደሱ አላልኩም። ቀልታለች ማለት እኮ ከይሓ ገሳሲ ከይሓ ማለት እዩ። ከምኡ ነው። ከይሓ። ኣነ ዝገርመኒሲ ኣማርኛ ከም ትኽእሉ ስኢልኩም ቱት ትብሉ። ትኽእሊ ወጣም ወደይ ስማኝ፣ ሓደ ነገር ልጠይቅ። ስማኝ። እሺ ጠይቅ። ለምንድን ነው ክሳብ ከዚ ቆልዓ ያልወለዳችሁ? ዛና ልበይ ሕቶ ሓቲትኩማ። እንደምታውቁት ኑሮ ከባድ ሆነዋል። አሁን ልጅ መውለድ አስፈላጊ አይደለም። መጀመሪያ ኑሮ አይደለም። እንጂ። ዋይ፣ እማ አንተ ያ ኑሮ ያልታሸንፍ ተብሎስ ጓላችን ደው ኢላ ትቅር? ኣውልዳትና ቁጭ ትበል። ሓፋ ወድና ተዘይ ኮይኑ። ተዘይ ኮይኑ ይሰምዑኻን ወለዲ። ስለዚ ሓፋ ኢኮኖሚ ባዕሎም ክኸልዎ እዮም ይመስሉ። ከም ሓሳቦም፣ ከም ኣዘራርቦም፣ እቲ ሽግር ወይ ከዓ እቲ ኢኮኖሚ ወላዲኻ ዝፈትሖ እዩ ዝመስል። ኩሉ ግዜ ውለድ፣ ውለድ ክብለካ ከሎ ኣነ ሓደ ሓደ ግዜ ጥያቄ ዝፈጥረለይ ነገር እዩ ቤተሰብ።